ሓድሽ ነገር ኣብ ባሕቲ መዓልቲ ዕለት 1 ወርሒ 4 2018 ዓመተ ምህረት። እዚ ሓድሽ ነገር እውን እንታይ እዩ ተልኩምኒ፣ ሲሚንቶ ኸዚ እውን ብጣዕሚ እናወሰኸ ይኸድሎ። ሎማዓንቲ ነበረ ዕዳጋ ክንደይ ምልውዓለ ክነግረኩም እየ። እስካዕ መወዳእታ ተኸታተሉ። ላይክ፣ ሼር፣ ሰብስክራይብ ምግባርኩም ደጊምኹም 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 ኣረጋግጹ። ንቐጽል። ረቢለስት ብመጀመርያ ናይ ቴንዲኖ ዕዳጋ ልወዓሎ ሎማዓንቲ ክነግረኩም። ስለዚ በዓል ሸሞንተ 815 ቅርሺ እናተሸጠ ይርከብ። በዓል ሸሞንተ 815፣ በዓል 10 ድማ 1280፣ በዓል 10 1280፣ በዓል 12 ድማ 1840፣ በዓል 12 1840፣ በዓል 14 ድማ 2480፣ በዓል 14 2480፣ በዓል 16 እውን ናብ መወዳእታ 3260 እናተሸጠ ይርከብ። በዓል 16 3260 እናተሸጠ ይርከብ። እዚ ቴንዲኖ እዚ ንሎማዓንቲ ዝወዓሎ ዕዳጋ እዩ። ንምግዛእ ተደሊኹም ብዛ ዕዳጋ እዚኣ ምርካብ ትኽእሉ ኢኹም ኣባየ ማለት እዩ። 0997026109 ኢልኩም ደውሉ። ብኩሉ ማሕበራዊ ሚድያታት እኒኦኹ እየ፣ ደውሉ። ስለዚ ኸዚ ቀፂልና ናብ ናይ ሲሚንቶ ዕዳጋ ኢና ንሓልፍ። ሲሚንቶ ሎማዓንቲ ክንደይ ውዒሉ ልብል ንርኣ። እዚ ንዕዳጋ መቐለ ተኸታተልቲ ዝኾንኹም ሲሚንቶ ሓድሽ ለውጢ እንታይ ገይሩ፣ ወሲኹ ዶ ቀኒሱ ልብል ጥያቄ ተሓዲርኩም ሎማዓንቲ ናይ መልሲ ኮኩም እየ ማለት እዩ። ስለዚ ሎማዓንቲ ኣምታይ ኣምታይ ኢና ንርኢ ተልኩምኒ፣ መጀመርያ ኣብ ኩፖን ሎማዓንቲ ክንደይ እናተሸጠ ውዒሉ ልብል ንርኢና። ካብኡ እውን ኣብ በሪ ክንደይ እናተሸጠ ይርከብ ልብል እውን ካልኣይ ንሪኦ ጉዳይ እዩ። ሳልሳይ ድማ ኣብ ቸርቻሮ ክንደይ ምልውዓለ ሎማዓንቲ ክነግረኩም እዩ ማለት እዩ። ስለዚ ደጊምኹም ደጊምኹም ላይክ፣ ሼር፣ ሰብስክራይብ ምግባርኩም ኣረጋግጹ ማለት እዩ። ብቻናል እዚ እስካዕ ዝጠቐመኩም ላይክ ምግባርኩም ምንም ትጎድለኩም ስለሌለ ኩልኹም ላይክ ግበሩ ኢኹም ማለት እዩ። ስለዚ ቀፂለ ንሕልፈኩም ኸዚ ዕዳጋታቱ ኢና ንርኢ ማለት እዩ። ካብ ኩፖን ሎማዓንቲ ክንደይ ውዒላ ተልኩምኒ፣ 9.30፣ 40 ካብ ሎማዓንቲ እናሸጠ ውዒሎም እኒአው ካብ ኩፖን ማለት እዩ። መሰቦ ሲሚንቶ ኩፖን ገዚእኹም ንትወስዱ 400 ኩንታል ንትወስዱ ሰባት ተሃሊኹም ብ9.30፣ 9.40 ኣብ ዘሎ እናሸጥዎ ውዒሎም እኒአው ማለት እዩ። ካብ በረኸ ክንደይ ውዒላ ተልኩምኒ፣ በሪ እውን ሎማዓንቲ ውስኽ ኣቢላ ካብ ዝሓለፈ 1000 ቅርሺ ነበረ ሎማዓንቲ ውስኽ ኣቢላ ናብ 1020፣ 30 መፅያ እኒኣ ማለት እዩ። ስለዚ ንምግዛእ ተደሊኹም ብዘይን ዕዳጋ ኢኹም ትረኽቡ፣ ብ1020፣ ብ1030 ኢኹም ትወስዱ ማለት እዩ ካብ በሪ። እዚ እውን 220 ኩንታል፣ 400 ኩንታል ትወስዱ ሰባት ተሃሊኹም ብዚ ዋጋ እዚ ኢኹም ትረኽቡ ካብ መኪና ማለት እዩ። ቸርቻሮ ክንደይ እኒኦ ተልኩምኒ፣ ቸርቻሮ ሎማዓንቲ ዕዳጎም እናሸጡ ውዓሉ ምስ ናይ መኪና መደየቢ መፅዓኒ ሎማዓንቲ ክንደይ ተሸይጣ ተልኩምኒ፣ ናብ 1060፣ 70 ሎማዓንቲ እናተሸጠት ውዒላ እኒኣ። ናብ 1060፣ ናብ 1070። ስለዚ ንምግዛእ ተደሊኹም 0997026109 ኢልኩም ደውሉ። ናይ ሓሸዋ ፀር፣ ናይ እምኒ፣ ናይ ሓመድ ኸ ክንደይ እኒኦ ለውጥታት እንታይ ገይሩ ልብል ድማ ንርኢና ኸዚ ተኸታተሉ። ሓሸዋ ናቲ ፀር ሎማዓንቲ ክንደይ ውዒሉ ተልኩምኒ፣ ሓሸዋ ሎማዓንቲ እቲ ቀይሕ ማለት እዩ ኣብ ዝተፈላለዩ ከተማታት ምስ ሰፈራት ክብለኩም ደልየ ሰፈራት መቐለ ማለት እዩ እናተሸጠ ዝወዓለ ዋጋ ብጣዕሚ ኣፈላላይ እኒአዎ እዩ። ከከም ርሕቐትኩም ቦታ ከከም ለለኹሞ ልውሰዶ ቦታ ንእሽተይ ዋግኡ ክቀየር ይኽእል እዩ ማለት እዩ። ስለዚ እትሪእዎ ለለኩም ዋጋ ነገር መውሰዲኡ ቅርብ ለልኩም እንተኾንኩም ቅንስ ክብለልኩም እዩ። ካብዚ ዝነግረኩም ዋጋ እንድሕን ለለ ርሕቕ ለበለት ኮይኑ ሰፈርኩም ለለ ንእሽተይ ዋጋ ውስኽ ከብል እዩ ማለት እዩ። እዚ ኣብ ግንዛቤ ተእትይዎ እኒኩም ማለት እዩ። ስለዚ ኣብ ከተማ መቐለ ለለኹም ሰፈራት ብፍላይ ኸዚ ኣዲ ሓዳግ ማምሳል ዲያስፖራ ለለኹም ሰባት ሃሊኹም ሎማዓንቲ ሓሸዋ ብ54,000 ሎማዓንቲ እናተሸጠ ውዒሉ እኒኦ። 54,000 ሎማዓንቲ ንሓደ ቢያጆ መኪና ሓሸዋ እቲ ቀይሕ እናተሸጠ ውዒሉ እኒኦ ማለት እዩ። ፀፀር ኸ ክንደይ እኒኦ ተልኩምኒ፣ ፀፀር ድማ ብተመሳሳሊ 52 እስካብ 53 ኣብ ለሎ እናተሸጠ ውዒሉ እኒኦ ማለት እዩ። ንመህደሚ ትደልይዎ ሰባት ሃሊኹም እቲ ፍሩይ እስካብ 52 እስካብ 53 ኣብ ለሎ እናተሸጠ ውዒሉ እኒኦ ማለት ፀፀር ማለት እዩ። ስለዚ ዕዳጋ ናይ ሓሸዋይ ፀፀሪ እዚ ይመስል። ንምግዛእ ተደሊኹም እዚ እውን 0997026109 ኢልኩም ደውሉ። ኣብ ዝሓለፈ ለቕረብኩኹም ናይ ብረታ ብረት ስራሕቲ ውፅኢት እውን ትደልዩ ሰባት ተሃሊኹም ብውሽጢ መስመር ጠይቁኒ። ማዕፆታት ገዛኹም ምግጣም ትደልዩ ሰባት ተሃሊኹም፣ ናይ ሰራቪስ ክኾን ይኽእል እዩ፣ ዋና በሪ ካንሸሎ ንምስራሕ ተደሊኹም ብውሽጢ መስመር ጠይቁኒ። ሰባት ከጋንይኩም እየ፣ ሰብ ሞያ ማለት እዩ፣ ልኽእሉ ናብ ዝተፈላለዩ ከተማታት ትግራይ ሰሪሖም ክልእኹልኩም ልኽእሉ ሰባት ማለት እዩ። ስለዚ ብደውሉ ንሓሸ ስራሕ ካብ ዕዳጋ መቐለ ምርካብ ትኽእሉ ኢኹም። ኸዚ መወዳእታ ናይ ሓመዲ እምኒ ለሎ ዕዳጋ ንርአ እሞ ፕሮግራምና ነጠቓልል ማለት እዩ። ስለዚ ሎማዓንቲ ሓመድ ህንደይ እናተሸጠ ውዒሉ እኒኦ ማለት እዩ። ንመምልኢ ትደልይዎ ሰባት ተሃሊኹም ሎማዓንቲ፣ ኣብ ምምላእ ለለኹም ሰባት ተሃሊኹም ሓመድ እንዲ እናትጠይርከ ኢና ናምታይ ሓመድ ምዃኑ እውን ክነግረኩም እያ። ክልተ ዓይነት ሓመድ እየ ዋግኡ ክነግረኩም ማለት ንመምልኢ ትደልዩ ሰባት ኣሊኹም። ስለዚ ናይ መስቦ ኣብዚ ኸ ሰዓት ህንደይ እናተሸጠ ጌርካ ንሓደ ቢያጆ እቲ ሓመድ ማለት እዩ። መብዛሕትኡ ግዜ ዝና መስቦ ንፅርግያ እዩ ዝጥቀመሉ ሰብ፣ ንፅርግያ መስርሒ እዩ ቆንጆ ሓመድ ስለዝኾነ ናይ መስቦ መብዛሕትኡ ግዜ ንናይ ፅርግያ እዮም ዝጥቀምዎ፣ ዋግኡ እውን ውስኽ ለበለ እዩ ማለት እዩ። ስለዚ ናምታይ ኸ ይቐንስ ተልኩምኒ፣ ናምታይ ሓመድ ይቕንስ ተልኩምኒ፣ ኸዚ ወጋገን ባንክ ሓድሽ ለስርሐሉ ቢሮ ኣብ ከተማ መቐለ ልኩዓቶ ሓመድ እኒኦ። ካብኡ እውን ገዚእኹም ምውሳድ ተደሊኹም እስካብ 7000 ኣብ ለሎ እናተሸጡ ይርከቡ ማለት እዩ። ናይ ወጋገን ባንክ ለኩዓቶ ሓመድ እኒኦ። ካብኡ ገዚእኹም ንምውሳድ ተደሊኹም እስካብ 7000፣ 6000 እኒኦ እዩ። ናይ መስቦ ግን ኣብዚ ኸ ሰዓት እናተሸጠሉ ዝርከብ ዕዳጋ ብ12,000 እዩ እናተሸጠ ይርከብ ማለት እዩ። 12,000 ናይ መስቦ ሓመድ ቆንጆ ዝኾነ ሓመድ ስለዝኾነ መብዛሕትኡ ግዜ ንናይ ፅርግያ እዮም ዝጥቀምዎ ኢለኩም እየ። ስለዚ ካብኡ ገዚእኹም ንምውሳድ ተደሊኹም እስካብ 12,000 ከድልየኩም እዩ ንሓደ ቢያጆ ማለት። ስለዚ ከከም ለድልየኩም 10 ቢያጆ ክኾን ይኽእል እዩ፣ ሓሙሽተ፣ 20፣ 30፣ ልዕሊኡ እውን ክትደልዩ ትኽእሉ ኢኹም። ስለዚ ከከም ትደልይዎ በዝሒ እኒኦ እዩ። ገዚእኹም ንምውሳድ ትደልዩ ሰባት ኣሊኹም፣ ስለዚ ደውሉ፣ እኒኤና እዩ ሓመድ ለ ትደልዩ ሰባት ኣሊኹም ማለት እዩ። ካብኡ ካብ መወዳእታ እንታይ ክነግረኩም፣ ናይ እምኒ ዋጋ እዩ ክነግረኩም። እምኒ ክንደይ እዮም ዝበዓለ ሎማዓንቲ ክንርኢና። ላይክ፣ ሼር፣ ሰብስክራይብ ምግባርኩም ግን ደጋጊምኩም ኣረጋግፁ። ስለዚ እምኒ ክንደይ ይሽወጥ ኣሎ ኣብ ከተማ መቐለ? እቲ ጸሊም እምኒ መብዛሕትኡ ግዜ ሓደ ቢያጆ ዝበሃላ ንእሽተይ እምኒ እየን፣ ግን ሓደ ቢያጆ ተባሂለን ይፅዋዓ። ስለዚ ክንደይ በፂሐን እንተልኩምኒ ሎማዓንቲ 16,000 ከባቢ እናተሸጠ ይርከብ። ኣብ ሓደ ሓደ ቦታታት እውን እስካብ 15,500 እኒኦ። ኣብ ሓደ ሓደ ቦታታት ለለ እስካብ 16,000 እናተሸጠ ይርከብ ማለት እዩ። ስለዚ ገዚእኹም ንምውሳድ ተደሊኹም ስልኪ 0997026109 ኢልኩም ደውሉ ማለት እዩ። ኣነ ናብታ ትደልይዋ ቦታ ገዚአ ከብፅሐልኩም እየ ማለት እዩ። ስለዚ ናይ እምኒ፣ ናይ ሓመድ፣ ናይ ቴንዲኖ፣ ካልኦት ካልኦት ርኢና ኢና ሎማዓንቲ ማለት እዩ። ስለዚ ንምግዛእ ተደሊኹም ደውሉ። ኣብ መወዳእታ ለሕልፈልኩም መልእኽቲ ተሃልያ፣ ባዶ መሬት ንምግዛእ ትደሊኹም ሰባት ማለት እዩ፣ ትደልዩ ሰባት ተሃሊኹም ካብ ሜትር 40 ካሬ ጀሚሩ እኒኦ ማለት እዩ። ብፍላይ ሜትር 40 ብበዝሒ ስለለሎ ሜትር 40 ካሬ ባዶ መሬት ትደልዩ ሰባት ተሃሊኹም ብውሽጢ መስመር ምጥያቕ ትኽእሉ ኢኹም። ለሓሸ ኣብ ደስ ዝበለኩም ቦታ ኣዳሓ፣ ላጪ፣ ኣብ ዝተፈላለዩ እውን እኒኦ እዩ። ስለዚ ከከም ቦትኡ ንባዕሉ ዝኾነ ዋጋ ፈላላይ እኒአዎ እዩ። ኢኹም ንምውሳድ ተደሊኹም ብውሽጢ መስመር ጠይቁኒ፣ ቆንጆ ዝኾነ ቦታ ከራኽበኩም እየ፣ ሕጋዊ ካርታ ዘለዎ ዝፀደቆ ማለት እዩ። ስለዚ ብውሽጢ መስመር ጠይቁኒ። ባዶ መሬት 70 ካሬ፣ 200 ካሬ፣ 250፣ ንድርጅት እውን እስካዕ 2000 ካሬ ትደልዩ ሰባት ሃሊኹም ጠይቁ። ብውሽጢ መስመር ለሓሸ ቦታታት እኒኦ ማለት እዩ። ኣብዚ ኸ ሰዓት ምስቲ ኩነታት ዋግኡ ንእሽተይ ርኽስ ኢሉ ስለለሎ ብፍላይ ኣብ ደገ ለለኹም ሰባት ኸዚ ገንዘብ ኣብ ኢድኩም ለሓዝኩም ትኾንኩም ተጠቐሙሉ እዚ ዕድል። ኸዚ ሰላም ኣቢሉ ናብ ካሊእ ነገር ተኸይዱ ዋግኡ እናወሰኸ ስለ ዝኸድ ማለት እዩ። ስለዚ ዘይገዛእኩም ሰባት ሃሊኹም ብፍላይ ገዚእኹም ከምዚ ዕዳጋ እናረእኹም ንምስራሕ ተደሊኹም ውሽጢ መስመር ጠይቁኒ ማለት እዩ። ለሓሸ ቦታታት ከርእየኩም እየ፣ ከራኽበኩም እየ። ብቴሌግራም፣ ኢሞ፣ ዋትሳፕ እኒኦኹ እየ ብዙ ዝነገርኩኹም ስልኪ። ስለዚ ጠይቁኒ ብውሽጢ መስመር ማለት እዩ። ኣብ ቀጻሊ እስካዕ ንራኸብ ብናይ ሰራሚክ ዕዳጋ ተመሊሰ ክመፀኩም እዩ ማለት እዩ። ሰላም ንዓኻትኩም ይኹን ደቂ ዓዲ። ላይክ፣ ሼር፣ ሰብስክራይብ ምግባርኩም ለለ ደጋጊምኩም ኣረጋግፁ።